ሰላምታ ነቐድም ዝኸበርኩም ተኸታተልትና፣ ቅድመ ትዕዝብቲ መበል 20 መድረኽ ዙር ፈረንሳ ሒዝና መጺና ኣለና። ሰናይ ምክትታል። ኣብተን ዝበዝሓ ማልያታት ብፍላይ ኣብ ብጫ ማልያ ዕዉት መን ምዃኑ ድሮ ፈሊጡ ዘሎ ዙር ፈረንሳ 2023 ቀዳም 22 ሓምለ ኣብ ተረርቲ ዓቐበታት ብእትካየድ መበል 20 መድረኽ ቀጺሉ ክውዕል እዩ። እዛ ካብ ቤልፎርት ተበጊሳ ኣብ ሌ ማርኪስታን ፈሌግሪን እትበሃል ቦታ ትዛዘም መድረኽ 133.5 ኪሎ ሜትር ትሽፍን እያ፣ ምስ ዝተፈላለዩ ካታጎሪታት ዘለወን ሽዱሽተ ዓቐበታት። ተቓደምቲ ካብ ቤልፎርት ምስ ነቐሉ ካብ ፈለማዮም ዓቐብ ክሓኽሩ ክጅምሩ። ካብ ኣስታት 7 ኪሎ ሜትር ጀሚሮም ናብታ ቀዳመይቲ ዓቐብ ናይ መዓልቲ ዝሓኽሩ ተቓደምቲ እዛ መዓልቲ ልዕሊ ዝኾነ እዋን ኣብዛ መድረኽ ዝያዳ ክፍተኑ ምዃኖም እዩ ዝግለጽ። ምኽንያቱ ብዘን ዝሓለፋ ሰለስተ ሳምንቲ ብዘይካ ንኽልተ መዓልታት ካብ ኮረሻ ብሽክለታ ምውራዶም ብዘይ ዝኾነ ዕረፍቲ ኣብ ዝተፈላለዩ ቅርጺ መሬት ብሽክለታ ክዝውሩ ብምቕናዮም እዮም ኣብዛ ሓንቲ ካብ ተረርቲ መድረኻት ዝኾነት መዓልቲ ዝያዳ ክፍተኑ ምዃኖም ዝግለጽ ዘሎ። ኣብዛ መድረኽ ቀዲማ እትሕኮር ዓቐብ እታ ኣብ 1172 ሜትሮ ብራኸ ትርከብ ባሎን ዲ ኣልሴስ ዝተባህለት ቦታ እያ። እዛ ቦታ 11.5 ኪሎ ሜትር ዝነውሓታ ኮይና ኣብ ማእከላይ ገምጋም 5.3 ሚእታዊት መጠን ምንቅዕራር ትርከብ ዓቐብ ናይ ክልተ ካታጎሪ መዐቀኒ እውን ትውንን እያ። ከም ናይ ዝተፈላለዩ ናይ ዓቐብ ወይ ኣኽራናት መድረኽ ድማ ብኣግባቡ ናይ ምምላቕ ወይ ብረክ ኣወይ ክረኣየላ ትጽቢት ኣሎ። ብፍላይ እቶም ኣብ ውድድር ኣንበሳ ዓቐብ ማልያ ንምልባስ ዝቋራቐሱ ዘለዉ ተቓደምቲ ካብዛ ኣብዘን መዓልቲ ዘለዋ ዓቐበታት ነጥቢ ክኸስቡ ስለ ዘለዎም ካብ ፈለሞም ናይ ምምላቕ ፈተነ ብምግባር ነዛ መድረኽ መቐረት ክውስኹላ እዮም ዝብል ግምት ኣሎ። ብሓፈሻ ካብዘን ኣብዛ መድረኽ ዘለዋ ሽዱሽተ ዓቐበታት ከኣ እታ ዝነውሐት ኪሎ ሜትር እትውንን ቦታ እያ። ብመጠን ምንቅዕራር ግና ዳርጋ መብዛሕትአን ዝበልጻ እየን ነዛ ቀዳመይቲ ዓቐብ እዛ መዓልቲ። ካብዛ ቀዳመይቲ ዓቐብ ናይዛ መዓልቲ ልዕሊ 10 ኪሎ ሜትር ቁልቁሎት ኣብ ጽርግያ ሰይንት ማውሪሸስ ዝተባህለ ቦታ ዘለዋ እዛ መድረኽ በዚ መንገዲ ኣቢላ ናብዛ ኣብዛ ዕለት ኣብ ማእከል ውድድር ተሰሪዓ ዘላ ናይ ኢንተርሚድየት ቅጽበታዊ ውድድር ክበጽሑ እዮም። እዛ ኣብ ፈረስ ሶል ሞሰስ ዝተባህለ ቦታ ትርከብ ናይ ኢንተርሚድየት ቅጽበታዊ ውድድር ኣብ 502 ሜትሮ ብራኸ ትርከብ እያ። ነቶም ናይ ቀጠልያ ማልያ ዝዋደዱ ተቓደምቲ ኸኣ ኣገዳሲት ብምዃና ሰሓቢ ናይ ሽኳ ቅድድም ክረኣየላ ትጽቢት ይግበር። 133.5 ኪሎ ሜትር ትሽፍን መበል 20 መድረኽ ካብዛ ናይ ኢንተርሚድየት ትርከበላ ቦታ እቲ ዝነውሐ ኣስታት 100 ኪሎ ሜትር ተርፋ ኮይኑ እቲ ላዕልን ታሕትን ዝበዝሖ ቅርጺ መሬታ እውን ብተርታ ዝረኻኸበላ እዩ። ካብዛ ፈረስ ሶል ሞሰለ ዝተባህለት ቦታ ኣስታት 15 ኪሎ ሜትር ምስ ተላዕሉ ድማ ኣብ እግሪ ጫፍ እታ ካልኣይቲ ዓቐብ ናይዛ ዕለት ክብጻሕ እዩ። እዛ ከረን ኣብ ኮል ዴ ላ ክሮስ ዴ ማውንቴን ዝተባህለ ቦታ ትርከብ 5.2 ኪሎ ሜትር ዝነውሓታ 7.1 ሚእታዊት መጠን ምንቅዕራር ዘለዋ እያ። ብዘይካዚ ናይ 882 ሜትሮ ብራኸ ትውንን ኮይና ብናይ ዓቐብ መዐየሪ ማለት ካታጎሪ ክልተ ካታጎሪ እያ ትዕቀን። እዛ ኣብ ናይ ሎሚ ዓመት ዙር ፈረንሳ መዛዘሚት ናይተን ዓቐብታት ተሰርዓለን መድረኻት ዙር ፈረንሳ ዝኾነት መበል 20 መድረኽ ካብዛ ካልኣይቲ ከረን ብዙሕ ከይረሓቐት ሳልሰይቲ ዓቐብ ኣላታ ናይ ክልተ ካታጎሪ መዐየሪ ዘለዋ። እዛ ካብ ኣስታት 61 ኪሎ ሜትር ተሰሪዓ ዘላ ዓቐብ ብተዛማዲ ካብተን ናይዛ መድረኽ ሽዱሽተ ዓቐብታት እታ ዝሓጸረት ኪሎ ሜትር እኳ እንተለዋ ዘለዋ መጠን ምንቅዕራር ግና ካብተን ዝዓበያ ሚእታዊት ዘለወን እያ። ኣብ ኮል ዴ ግሮስ ፔራ እተባህለ ቦታ ዘላ እዛ ከረን ኪሎ ሜትራ 3.2 ክኸውን እንከሎ ማእከላይ ገምጋም ምንቅዕራራ 7.9 ሚእታዊት እዩ። ኣብ 937 ሜትሮ ብራኻ ኸኣ ትርከብ። ብሓፈሻ ኣብዘን ቀዲመን ተሰሪዐን ዘለዋ ሰለስተ ከረናት ማለት ዓቐብታት ብርክት ዝበለ ናይ ምምላቕ ፈተነ ክረአ ይኽእል እዩ። ዋላ እኳ እዘን ዓቐብታት ኣዝየን ፈተንቲ እየን ክበሃላ ኣይከኣል። ይኹን እምበር እቶም ኣብ ዓቐብ ተበለጽቲ ወይ ዓቐብ ናይ ምሕኳር ልዑል ዓቕሚ ዘለዎምን ዝብርሆምን ተቓደምቲ ዝያዳ ክሰርሑን ንክኸስቡለን ክቃለሱን ምዃኖም ብዙሓት ፍላጣት ይእምቱ። ድሕሪ እዘን ኣብ መጀመርያ ኣስታት 64 ኪሎ ሜትር ዝርከባ ፈላሞት ሰለስተ ተመሳሳሊ ናይ ክልተ ካታጎሪ መዐየሪ ዘለወን ዓቐበታት፣ ሰለስተ ተወሰኽቲ ዓቐበታት ከኣ ኣብቲ ተርፍ ኪሎ ሜትራት ይርከባ። ተቓደምቲ ካብ ቁልቁሎት ኮሌ ዴ ግሮሶ ፔራ ማለት ሳልሰይቲ ከረንዛ መድረኽ ምስ ወረዱ ናብታ ኣብ ኮሌ ዴ ሱቼን ትበሃል ራብዐይቲ ዓቐብ እዮም ክበጽሑ። እዛ ናይ ሰለስተ ካታጎሪ መዐየሪ ዘለዋ ከረን 4.2 ኪሎ ሜትር ዝንውሓታ ኮይና ኣብ ማእከላይ ገምጋም 5.1 ሚእታዊት መጠን ምንቅዕራር ትርከብን ናይ 1136 ሜትሮ ብራኸ ትውንን እያ። ኣብዘን ናይ ዓቐበታት ውድድር ተቓደምቲ ዋላ እኳ ኣብ ዝተፈላለየ ንውሓት ዘለዎም ከረናት ንምሕኳር ልዑል ጸዓት ዘህልኹ እንተኾኑ፣ ቁልቁለት ክወርዱ እውን ልዑል ጥንቃቐ ብሽክለታ ምቁጽጻርን ክገብሩ ዝሕተቱ እዮም። ኣብ ዝተፈላለየ ኣጋጣሚ ከም ዝረአ እውን ኣብ ቁልቁሎታት ናይ ምንሽርታት ብዓብዩ እውን ኣሰካፊ ሓደጋታት የጋጥም እዩ። በዚ ኸኣ ተቓደምቲ ኣብ ኮሌ ዴ ላ ሰርቻ ምስ ደየቡ ን20 ኪሎ ሜትር ሸው ዝበለ ቁልቁሎት ዝወርዱ ምስ ምዃኖም ከምቲ ቅድም ኢሉ ዝተገልጸ ልዑል ጥንቃቐን ቁጽጽር ብሽክለታን ከድልዮም እዩ። ነተን ክልተ 10 ኪሎ ሜትራት ቁልቁሎት ብሰላም ዝወርዱ ተቓደምቲ እዛ መዓልቲ ብቐጥታ ናብ ጫፍ እታ ሓምሸይቲ ዓቐብ እዛ መድረኽ እዮም ክበጽሑ። እዛ ኣብ ፔቲት ባሎን ተባህለ ቦታ ትርከብ ከረን ካብ ጫፍ እግራ ክሳብ ጥርዚ 9.3 ኪሎ ሜትር ዝንውሓታ ኮይና ሒዛቶ ዘላ ማእከላይ ገምጋም መጠን ምንቅዕራር ከኣ 8.1 ሚእታዊት እዩ። ሓንቲ ካብተን ብኪሎ ሜትራትን መጠን ምንቅዕራርን ዝነውሓ ከረናት እዛ መበል 20 መድረኽ ዙር ፈረንሳ ኣብ 1157 ሜትሮ ብራኸን ናይ ሓደ ካታጎሪ መዐየርን ዘለዋ ውድድር ንኽዛዘም ከኣ እቲ ዝወሓደን ሓንቲ ዓቐበትን ምስ ትርፎ እትርከብ ቦታ እያ። ዝያዳ ኣብቲ ናይ መወዳእታ ኪሎ ሜትር ብዙሕ ፍጻሜታት ወይ ስናርዮ ክረኣየላ ትጽቢት ዝግበረላ እዛ መዓልቲ ናብ ጫፍ እግሪ ሻሸይቲ ዓቐብ ንምብጻሕ ኣስታት 10 ኪሎ ሜትር ምስ ተላዕሎ 7.1 ኪሎ ሜትር ዝንውሓቱ ከረን ተሓኺሩ ኣብ ጥርዚ ኮሌ ዱ ፕላተዝዋስ ዝተባህለ ቦታ ክብጻሕ እዩ። እዚ ዓቐብ ናይ ሓደ ካታጎሪ መዐየሪ ዘለዎ ኮይኑ ኣብ ማእከላይ ገምጋም 8.3 ሚእታዊት መጠን ምንቅዕራር ዘላ እያ። ናይ ዓቐብ ነጥቢ ንምኽሳብ ብዓብዩ ኸኣ ናይ መድረኽ ዕዉት ንምዃን ጥሙሕ ዘለዎም ብርክት ዝበሉ ተቓደምቲ ኸኣ ንተዓዘብቲ ዝስሕብ ቃልሲ ከርእዩ ይግመት። መበል 20 መድረኽ ዙር ፈረንሳ ኣብዛ ሻሸይቲ ዓቐብ ድሕሪ ምብጻሓ ቅድሚ ናብ መዛዘሚ ሕንጻጽ ምርጋጻ ኣብ ሓውሲ ቁልቁሎት ዝወሓደ ኪሎ ሜትር ኣብ ሰጣሕ ጎልጎል እያ ክትጓዓዝን ክትዛዘምን። ብገምጋም 8 ወይ 9 ኪሎ ሜትር ድማ ይግመት። ኣብዛ ናይ መወዳእታ ናይ ዓቐብ መድረኽ ዙር ፈረንሳ 2023 ክዕወቱ ይኽእሉ እዮም ተባሂሎም ዝጥቀሱ ብርክት ዝበሉ ተቓደምቲ ክህልዉ ናይ ግድን እዩ። ከምቲ ኣብ ዝሓለፈ መድረኻት ብፍላይ ኣብተን ናይ ዓቐበታት መዓልቲ ልዕሊ ዝኾነ ኣስማት ተቓደምቲ ታደይ ፖጋቻርን ዮናስ ቪንገጋርድ ዝጽዋዓሉ ነበረ እዋን ግና ኣብዛ መድረኽ ብተመሳሳሊ ክጽዋዕ ኢልካ ክሕሰብ ኣይከኣልን እዩ። ምኽንያቱ ክሳብ እታ ናይ ውልቂ ናይ ግዜ ውድድር ማለት ክሮኖሜተር ዝተኻየደላ መበል 16 መድረኽ ኣብ መንጎ መራሒ ዘሎ ቪንጌጋርድን ዝስዕቦ ዘሎ ፖጋቻር ነበረ ናይ ግዜ ፍልልይ 10 ካልኢት ጥራይ እኳ እንተነበረ፣ ኣብታ ናይ ክሮኖሜተር ውድድር ግና ቪንጌጋርድ ዝያዳ ግዜ ከሲቡ ናብ 1 ደቂቕን 48 ካልኢትን ክብ ኣቢሉ ማሕዲጎ ብምእታው መቕረት እዚ ውድድር ብኣጋኡ ከይኩለፍን ከይጎድልን ተሰጊኡ ነይሩ እዩ። ካብዚ ብዝበኣሰ ግና ኣብታ ሰዓበት መዓልቲ መበል 17 መድረኽ ዴንማርካዊ ቪንጌጋርድ ነዚ ቀንዲ መቀናቕንቱ ዝኾነ ተቐዳዳማይ ኣባል UAE ኤማራትስ ኣብ ዓቐብ መጥቃዕቲ ብምግባር ናይ ኣስታት 6 ደቓይቕ ፍልልይ ኣንጺፉሉ ራብዓይ ብምእታዉ እቲ ክሳብ እታ ዕለት መን ይዕወት ዝብል ነበረ ቃልሲ እዞም ተቓደምቲ መደምደምታ ተገይሩሉ እዩ። ምናልባት ግና ስፖርት ምዃኑ ከይተርፎ ገለ ተኣምር እንተተራእየ ተባሂሉ ሙሉእ ብሙሉእ ኣይተባህለን። ኮይኑ ተሪፉ ግና ቪንጌጋርድ ሓደጋ ኣጋጢሙ ወይ ሓሚሙ ካብዚ ውድድር እንተዘይወጺኡ እቲ ካብ ኣዋርሕ ጀሚሩ ብጫ ማልያ መን ይዕወት ዝብል ክትዕ ዝተፈላለዩ ወገናትን ተዓዘብትን እዚ ዓውዲ መዕለቢ ረኺቡ ክበሃል ይከኣል እዩ። ብኻልኣይ ተኸታታሊ ዓወት ዴንማርካዊ ዮናስ ቪንጌጋርድ ተዛዚሙ። በዚ ድማ እቲ ነዞም ክልተ ተቓደምቲ ብቐዳምነት ናይ ምጥቃስ ናይ ቅድመ ትዕዝብቲ ኣገባብ እዚ መድረኽ ትርጉም ክህልዎ ኣይክእልን እዩ። ምናልባት ናይ መድረኽ ዓወት ንምምዝጋብ እንተዘይኮይኑ። ባርኮ ዝኸበርኩም ተኸታተልትና ናይ መዛዘሚ ማለት መበል 21 መድረኽ ቅድመ ትዕዝብቲ ሒዝና ክሳብ ንራኸብ ሰላም ወሰናይ ንኹልና።